very first Eritrean country in Africa to wear the green jersey. የስ፣ የስ፣ ቢኒ! First week for many. ጅግና! ቢኒ! ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ንውዕሎ ሓምሻይ መድረኽ ቱር ዲ ፍራንስ ዝድህስስ ትሕዝቶ ሒዘልኩም ቀሪበ ኣለኹ። ቅድሚኡ ግን ናይ ዓወት ዜና። ኣጥቃዓይ ሃገራዊት ጋንታ ኤርትራን ምስ ኢትዮጵያዊት ክለብ ኣዋሳ ከነማን ብመልክዕ ፕሮፌሽናል ንዓመታት ክጻወት ዝጸንሐ ዓሊ ሱሌይማን፣ ምስ ሽወደናዊት ጋንታ ጋይስ ንምጽንባር ኣብ ኣፋፌት ስምምዕ ኣብ ዘለወሉ ካብ ክለብ ኣዋሳ ናይ መፋነዊ ጽምብል ተገይሩሉ። እቲ ኣብ ጅዳ ተወሊዱ ኣብ ሰንዓፈ ዝዓበየን ምስ ኤርትራዊት ጋንታ ቀይሕ ባሕሪ ዝስለፍ ዝነበረን ዓሊ ሱሌይማን፣ ኣብዚ ዓመት እዚ ኣብ ፕሪምየር ሊግ ኢትዮጵያ ብጸብለልታ ሸቶ ይመርሕ ብምህላዉ፣ ብጋንታታት ሽወደንን ኣፍሪቃን ክህደን ምጽንሑን መወዳእትኡ ግና ምስዛ ሽወደናዊት ጋንታ ከም ዝወደአን ተሓቢሩ። ኩሉ እቲ ንዓሊ ሱሌይማን ንምስግጋር ዘድሊ መስርሕ ከም እተዛዘመን ሕክምና ምስ ገበረ ድማ ምስታ ኣብ ፕሪምየር ሊግ ሽወደን ትነጥፍ ጋንታ ክጻወት ከም ዝጅምርን ተፈሊጡ። ኣብ ተመሳሳሊ ናይ ዓወት ዜና፣ ፕሮፌሽናል ተጻዋታይ ኤርትራዊ ዓሊ ሱሌይማን ብ20 ሸቶ ኮኾብ ኣመዝጋቢ ሸቶ ፕሪምየር ሊግ ኢትዮጵያ ብምዃን ወርቂ ጫማ ተሸሊሙ። ዓሊ ሱሌይማን ብተወሳኺ ዝለዓለ ኣመዝጋቢ ሸቶ ኢትዮጵያ ብምዃን እውን ተወሳኺ ክብርን ሽልማትን ረኺቡ ኣሎ። እዚ ከምዚ ኢሉ እንከሎ፣ ነዊሕ እዋናት ብሰንኪ መስበርቲ ካብ ጸወታ ርሒቑ ዝጸንሐ ሓለቓ ሃገራዊት ጋንታ ኤርትራ፣ ኣከፋፋሊ ኢትዮጵያዊት ክለብ ኢትዮጵያ ቡና ኤርትራዊ ሮቤል ተኽለሚካኤል ናብ ምሉእ ልምምድ ክለቡ ከም ዝተመልሰ ክለቡ ኣፍሊጣ ኣላ። ሮቢ፣ እንቋዕ ብሰላም ተመለስካ። ቱር ዲ ፍራንስ ረቡዕ 3 ሓምለ ብሓምሻይ መድረኹ ቀጺሉ ተኻይዱ። ኣብዛ መድረኽ ድማ ተቐዳደምቲ ካብ ሴንት ጂያን ዲ ማውሪነ ተበጊሶም ኣብ ሴንት ቩልባስ እትዛዘም 177.4 ኪሎ ሜተር ዝርሕቀታ እናሽኳ ተቐዳደምቲ እተርብሕ መድረኽ እዮም ኣካይዶም። ከም ቤልጁማዊ ያስፐር ፊሊፕሰን፣ ሆላንዳዊ ዲላን ግሪኖቬገን፣ እንግሊዛዊ ማርክ ካቨንዲሽ፣ ስሎቬኪያዊ ፔተር ሳጋን፣ ስዊዘርላንዳዊ ፋቢያን ካንቸላራ፣ ቤልጁማዊ ቶም ቦነን፣ ኣሜሪካዊ ላንስ ኣርምስትሮንግ፣ ስጳኛዊ ሜገን ኢንድሮይን ብተመሳሳሊ ከምዛ ዕለት 3 ሓምለ ናይ መድረኽ ዓወት ቱር ዲ ፍራንስ ተጎናጺፎም ዝፈልጡ ተቐዳደምቲ እዮም። ኣብዛ መድረኽ ስሎቬንያዊ ኣባል ሬድ ቡል ቦራ ሃንስግሮ፣ ስሎቬንያዊ ፕሪሞዝ ሮግሊች መበል250 ናይ ግራንድ ቱር መድረኹ የካይድ ኣሎ። ከም ፈረንሳዊ ጁልያን ኣላፊሊፔ፣ ስሎቬንያዊ ታደይ ፖጋቻ፣ ጀርመናዊ ሌናርድ ካምና፣ ዴንማርካውያን ማግናስ ኮርትን ማድስ ፔደርሰንን፣ ኮሎምቢያዊ ሪጎበርቶ ኡራን፣ ስሎቬንያዊ ማቴጅ ሞሆሪክ፣ ኣየርላንዳዊ ዳን ማርቲን፣ እስጳኛዊ ኢዮን ኢዛጊረ፣ እንግሊዛዊ ኣዳም ያተስ፣ ክሪስ ፍሩም፣ ቤልጁማዊ ቶማስ ዲጌንት፣ ኣውስትራልያዊ ሮሃን ደኒስ፣ ስሎቬንያዊ ፕሪሞዝ ሮግሊች ኣብ ሰለስቲኡ ናይ ግራንድ ቱር ውድድራት ናይ መድረኽ ዓወት ክጎናጸፉ ዝበቕዑ ተቐዳደምቲ እዮም። ነዛ ዝበዝሐ ጉዕዞ ኣብ ሰጣሕ ጎልጎል እተካይድ መድረኽ ኣባል ኣልፔሲን ቤልጁማዊ ያስፐር ፊሊፕሰን ክዕወተላ እዩ ዝለዓለ ግምት ረኺቡ። ንፊሊፕሰን ተኸቲሎም ድማ ብቐደም ሰዓብ ዴንማርካዊ ማድስ ፔደርሰን፣ ቤልጁማዊ ኣርናው ዲላይ፣ ሆላንዳዊ ዲላን ግሪኖቬገን፣ ኤርትራዊ ቢንያም ግርማይ፣ ቤልጁማዊ ዎንት ቫን ኣርት፣ ጀርመናዊ ፊል ባውሃውስ፣ እንግሊዛዊ ማርክ ካቨንዲሽ፣ ኣየርላንዳዊ ሳም በነተን፣ ኮሎምቢያዊ ፈርናንዶ ጋቬራን ዕዉታት መድረኽ ክኾኑ ብሕጹይነት ካብ ዝቐረቡ ተቐዳደምቲ እዮም። ድሕሪ 7 ኪሎ ሜተር ምጅማር ውድድር ስጳኛውያን ኣባል ሞቪስታር ዝበለጸ ተቐዳዳማይ ራብዓይ መድረኽ ኦየር ላዝካኖን ኣባል ዩናይትድ ኣረብያን ኤምሬትስ ኹዋን ኣይሶን ካብ ዓባይ ጉጅለ ተፈልዮም ንቕድሚት ክግስግሱ ተራእዮም። ብስክፍታ ዝሃደሙ ክመስሉ እዞም ክልተ ተቐዳደምቲ ኣብ 10 ኪሎ ሜተር ዳግማይ ምስ ዓባይ ጉጅለ ተሓዊሶም። ኣብ 12 ኪሎ ሜተር ኣባል ሊድል ትሬክ ቤልጁማዊ ቲም ዴክለርክ ዝመርሖም ሽዱሽተ ተቐዳደምቲ ኣጥቂዖም እኳ እንተነበሩ፣ 1 ኪሎ ሜተር ከይሰጎሙ እዮም ብዓባይ ጉጅለ ተታሒዞም። ገምጋም ቁመት ተሳተፍቲ ቱር ዲ ፍራንስ ሜትሮን 81 ሰንቲሜተር እዩ። ኣብዚ ውድድር እቲ ዝነውሐ ተቐዳዳማይ ኖርዌጃዊ ኣባል ኡኖ ኤክስ ፕሮ ሶረን ዋረንስጆልድ እዩ። እዚ ተቐዳዳማይ ሜትሮን 95 ሰንቲሜተር እዩ ቁመቱ። ኣብ 30 ኪሎ ሜተር ፈረንሳዊ ኣባል ቶታል ኤነርጂ ማቲዮ ቨርቸር ስካቶ ገይሩ ካብ ዓባይ ጉጅለ መሊቑ። ድሕሪ 4 ኪሎ ሜተር ኣባል ግሩፓማ FDJ ፈረንሳዊ ክለመንት ሩሶ ተጸንቢርዎ። ክልቲኦም ድማ ቀዳመይቲ ጉጅለ ብምምስራት ንቕድሚት ክግስግሱ ጀሚሮም። ኣብ 37 ኪሎ ሜተር እዛ ጉጅለ ንዓባይ ጉጅለ ናይ 3 ደቂቕን 15 ካልኢትን ናይ ግዜ ጋግ ኣንጺፋትላ። ኣብ 38 ኪሎ ሜተር ተቐዳደምቲ ኣብ ሰዓት 37.9 ኪሎ ሜተር ይጓዓዙ ነይሮም። ኣብዚ ዓመት ውድድር 16 ተቐዳደምቲ ኣባላት ጋንታ ዩናይትድ ኣረብያን ኤምሬትስ ናይ መድረኽ ዓወታት ኣመዝጊቦም ኣለዉ። ኣብ 52 ኪሎ ሜተር ኣብ መንጎ ቀዳመይትን ዓባይ ጉጅለን ዝነበረ ናይ ግዜ ጋግ ናብ 4 ደቂቕን 40 ካልኢትን ደይቦም። ኣብ ቀዳመይቲ ጉጅለ ካብ ዘለዉ ተቐዳደምቲ እቲ ብዕድመ ዝዓበየ 29 ዝዕድሚኡ ክለመንት ሩሶ እዩ። ካልኣዩ ማቲዮ ቬርቸር ድማ 23 ዓመት ዝዕድሚኡ ትስፉው ተቐዳዳማይ እዩ። ኣብዛ መድረኽ ስጳኛዊ ፔሎ ቢልባኦ ብማልያ ባሕሬን ቪክቶሪየስ መበል 300 ጸወቱ የካይድ ኣሎ። ኣብ ቀዳመይቲ ጉጅለ ካብ ዘለዉ ተቐዳደምቲ ኣብ ቱር ዲ ፍራንስ እቲ ዝበለጸ ደረጃ ዘለዎ 78 ደረጃ ዝኣተወ ክለመንት ሩሶ እዩ። ማቲዮ ቬርቸር እቲ ዝበለጸ ደረጅኡ 107 ደረጃ እዩ። ኣብ 104 ኪሎ ሜተር ኣብ ዝነበረት ናይ ዓቐብ ቅጽበታዊ ውድድር ድማ ክለመንት ሩሶ ቀዳማይ ኣትዩ ሓንቲ ነጥቢ ወሲዱ። ኣብ 117 ኪሎ ሜተር ፖርቱጋላዊ ኔልሰን ኦሊቬራ፣ እስጳኛዊ ፔሎ ቢልባኦ፣ ስሎቬንያዊ ማቴጅ ሞሪክ ዝርከብዎም ሽዱሽተ ተቐዳደምቲ ወዲቖም። ኣብ 122 ኪሎ ሜተር ኣቐዲሞም ወዲቖም ዝጸንሑ ተቐዳደምቲ ብዘይ ዝኾነ ከቢድ ጉድኣት ናብ ዓባይ ጉጅለ ተመሊሶም። ኣብ 123 ኪሎ ሜተር ኣብ ዝነበረት ናይ ኢንተርሚዲየት ቅጽበታዊ ውድድር ኣባላት ቀዳመይቲ ጉጅለ ክለመንት ሩሶን ማቲዮ ቨርቸርን ብቐደም ሰዓብ ቀዳማይን ካልኣይን ብምእታው 20ን 17 ነጥቢ ወሲዶም። ዓባይ ጉጅለ ድሒራ ኣብ ዘካየደቶ ቅጽበታዊ ውድድር ዴንማርካዊ ማድስ ፔደርሰን ሳልሳይ ብምእታው 15 ነጥቢ ወሲዱ። ራብዓይ ዝኣተወ ሳም በነት 13፣ ሓምሻይ ኮይኑ ሕንጻ ዝረገጸ ቢንያም ግርማይ ድማ 11 ነጥቢ ወሲዱ። ቢንያም ግርማይ ድምር ነጥቡ ናብ 94 ነጥቢ ኣበሪኹ መሪሕነት ናይ ነጥቢ ተረኪቡ ኣሎ። ኣብ መዛዘሚ ቢንያም ነቲ ምስኡ ብማዕረ 94 ነጥቢ ኣኪቡ ዝርከብ ማድስ ፔደርሰን ክስዕሮ እንተኽኢሉ ኣብ ታሪኽ ሓድሽ ምዕራፍ ዳግማይ ክግንጽል እዩ። ቀጠልያ ማልያ ኣብ ታሪኽ ንፈለማ ግዜ ኣብ ዝባን ጸሊም ኣፍሪቃዊ ቢንያም ግርማይ ክትልበስ እያ። ኢንሻኣላህ ነዚ ከብቅዓና። ኣብ 141 ኪሎ ሜተር ክለመንት ሩሶን ማቲዮ ቨርቸርን ብዓባይ ጉጅለ ተዋሒጦም። ዝበለጸ ተቓላሳይ ናይዛ መድረኽ ካብ ክልቲኦም ከም ዘይትሓልፍ ኣረጋጊጾም ምስ ዓባይ ጉጅለ ተሓዊሶም። ድሕሪ ምትሓዝ ቀዳመይቲ ጉጅለ ኣብ ዝነበረት ናይ ዓቐብ ቅጽበታዊ ውድድር ኣንበሳ ዓቐብ ዮናስ ኣብርሃምሰን ቀዲሙ ወጺኡ ንዝነበረት ሓንቲ ነጥቢ ናብ ናይ ዓቐብ ሕሳቡ ኣታዊ ገይሩ። ኣብዚ ውድድር ይሳተፉ ካብ ዘለዉ ተቐዳደምቲ እቲ ዝበዝሐ ግዜ ኣብ ቱር ዲ ፍራንስ ዝተሳተፈ ሎሚ ዓመት መበል 13 ግዜኡ ኣብ ምስታፍ ዝርከብ እንግሊዛዊ ኣባል ኢኒዮስ ጌራን ቶማስ እዩ። ተቐዳደምቲ ናብ ናይ መወዳእታ 10 ኪሎ ሜተር ኣብ ዝኣተውሉ ክለባት ጥጡሕ ቦታ ንምሓዝ ኣብ ሓያል ቅልስ ተጸሚደን። ኣባል ግሩፓማ FDJ ክለመንት ሩሶ ተቓላሳይ ናይዛ መድረኽ ኮይኑ ምዕዋቱ ጌና ጸወታ ንኽዛዘም 16 ኪሎ ሜተር ምስ ተረፎ እዩ ተረጋጊጹ። ተቐዳደምቲ ናብ ናይ መወዳእታ 500 ሜትሮ ኣብ ዝኣተውሉ ኤርትራዊ ቢንያም ግርማይ ካብቶም ንቕጽበታዊ ውድድር ንምግባር ዝቀራረቡ ዘለዉ ቮላቺስታታት ኣዝዩ ማሕዲጉ ነይሩ። ኣቐዲሙ ውሑስ ቦታ ሒዙ ብዘይምጽንሑ ድማ ዋጋ ክኸፍለላ ክግደድ እዩ። ኣብ መወዳእታ ኣብ ዝተኻየደ ሓያል ቅጽበታዊ ውድድር ካልእ ሓድሽ ታሪኽ ተሰኒዱ። ንዝሓለፉ ክልተ ዕቑዳት ንዝተፈላለዩ ተቐዳደምቲ ናይ ቅጽበታዊ ውድድር ተቐዳደምቲ ንክኾኑ ኣብነት ዝነበረ ንቱር ዲ ፍራንስ ድማ ተፈታውነቱ ካብ ዝወሰኸሉን ተቐዳደምቲ ዝኾነ እንግሊዛዊ ማርክ ካቨንዲሽ ንውድድሩ ብ4 ሰዓትን 8 ደቂቕን 46 ካልኢትን ብምዝዛም ዕዉት ሓምሻይ መድረኽ ቱር ዲ ፍራንስ ኮይኑ። ማርክ ካቨንዲሽ ድምር ናይ ቱር ዲ ፍራንስ ናይ መድረኽ ዓወታቱ ናብ 35 ክብ ብምባል ድማ ነቲ ምስ ቤልጁማዊ ኤዲ መርክስ ብማዕረ 34 መድረኻት ተመቒልዎ ዝጸንሐ ክብረ ወሰን ናብ ናይ ውልቁ ኣሰጋጊርዎ ኣሎ። ማርክ ካቨንዲሽ ኣት ኢትስ ቤስት ከመይ ዓቕሚ ከም ዘለዎ ድማ ንዓለም ዳግማይ ክትምስክር ዓይና ክትከፍት ጸዊዑ። ዝሓለፈ ዓመት ካብ ብሽክለታ ጥሮታ ክወጽእ ምዃኑ ገሊጹ ዝነበረ ካቨንዲሽ ድሒሩ ምስ ክለቡ ኣስታና ድሕሪ ዝገበሮ ምርድዳእ ድማ ነዚ ሎሚ ብናይ ሓምሻይ መድረኽ ዓወት ሰይርዋ ዝርከብ ክብረ ወሰን ንምጭባጥ ሓሳቡ ቀይሩ ናብ ኮረሻ ብሽክለታ ምምላሱ ኣይረሳዕን። ንሕና እውን ከም ቻነል ሲኔማ ሰመረ ነዚ ብኤርትራውያን ደገፍቲ ብሽክለታ ፍቱው ዝኾነ ቮላቺስታ የውሃናና ንገልጽ። ኣብዛ መድረኽ 39 ዓመትን 43 መዓልታትን መሊኡ ዝነበረ ማርክ ካቨንዲሽ ንቤልጁማዊ ፒኖ ክሬሜ ተኸቲሉ ካልኣይ ብዕድመ ዝዓበየ ዕዉት መድረኽ ቱር ዲ ፍራንስ ክኸውን በቒዑ። ቁመና ኣጥፊኣ ዘላ ኣስታና ድማ ብዓወት ማርክ ካቨንዲሽ ተሓጊዛ ትሽዓተ ናይ መድረኽ ዓወታት ቱር ዲ ፍራንስ ጸንቢላ። ናብ ውጽኢት ምስ እንምለስ፣ ኣብቲ ብማርክ ካቨንድሽ ዝተዓጽወ ጸወታ፣ ቤልጁማዊ ያስፐር ፊሊፕሰንን ኣሌክሳንደር ክሪስቶፍን ካልኣይን ሳልሳይን ኮይኖም ሕንጻጽ ረጊጾም። ኤርትራዊ ቢንያም ግርማይ ድማ ታሽዓይ ተርታ ሒዙ ውድድሩ ዛዚሙ። በዚ መሰረት ታደይ ፖጋቻ ብ23 ሰዓትን 15 ደቂቕን 24 ካልኢትን ቱር ዲ ፍራንስ ብመሪሕነቱ ይቕልስ ኣሎ። ቤልጁማዊ ሬምኮ ኤቨነፐል ብ45 ካልኢታት ድሒሩ ይስዕቦ። ዴንማርካዊ ዮናስ ቪንጌጋርድ ብ50 ካልኢታት ድሒሩ ሳልሳይ፣ ሁዋን ኣይሶ ብደቂቕን 10 ካልኢትን ድሒሩ ራብዓይ፣ ስሎቬንያዊ ፕሪሞዝ ሮግሊች ብደቂቕን 14 ካልኢትን ድሒሩ ሓሙሻይ ተርታ ሒዙ ኣሎ። ቢንያም ግርማይ ብ1 ሰዓትን 19 ደቂቕን 34 ካልኢትን ድሒሩ መበል 131 ተርታ ሒዙ ኣሎ። ኣብ ናይ ነጥቢ እቲ ክንጽበዮ ዝወዓልና ታሪኽ እዩ ተሰኒዱ። ቢንያም ግርማይ ብ102 ነጥቢ መሪሕነት ቀጠልያ ማልያ ተረኪቡ። ኣብ ታሪኽ ብሽክለታ ኤርትራን ኣፍሪቃን ድማ እቲ ፈላማይ ጸሊም ኣብ ቱር ዲ ፍራንስ ቀጠልያ ማልያ ናይ ነጥቢ ክለብስ ዝኸኣለ ቦኽሪ ተቐዳዳማይ ንምዃን በቒዑ። ግሪም ተቐዳዳማይ ኤርትራዊ ኦሎምፒካዊ ዳንኤል ተኽለሃይማኖት ኣብ 2015 ማልያ ኣንበሳ ዓቐብ ቱር ዲ ፍራንስ ለቢሱ ምንባሩ ናይ ቅድሚ 9 ዓመታት ተዘክሮታት እዩ። ዴንማርካዊ ማድስ ፔደርሰን ብ94 ነጥቢ ካልኣይ፣ ኖርዌጃዊ ዮናስ ኣብርሃምሰን ብ87 ነጥቢ ሳልሳይ ተርታ ሒዙ ኣሎ። ኖርዌጃዊ ዮናስ ኣብርሃምሰን ብ25 ነጥቢ መሪሕነት ኣንበሳ ዓቐብ ዓቂቡ ወጺኡ። ስሎቬንያዊ ታደይ ፖጋቻ ብ20 ነጥቢ ካልኣይ፣ ፈረንሳዊ ቫለንቲን ማደውስ ብ16 ነጥቢ ሳልሳይ ተርታ ሒዙ ኣሎ። ቤልጁማዊ ሬምኮ ኤቨነፐል መሪሕነት ብሉጽ መንእሰይ ናይዚ ውድድር ዓቂቡ ወጺኡ። እስፓኛውያን ሁዋን ኣይሶን ካርሎስ ሮድሪገዝን ድማ ካልኣይን ሳልሳይን ኮይኖም ይኽተልዎ። ብጋንታ ዩናይትድ ኣረብያን ኤምሬትስ ቀዳመይቲ ኮይና ትመርሕ ኣላ። ቱር ዲ ፍራንስ ሓሙስ 4 ሓምለ ብሻድሻይ መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ 163.5 ኪሎ ሜተር ዝርሕቐታ ንናይ ሽኳ ተቐዳደምቲ እተርብሕ መድረኽ ከካይዱ እዮም። ባርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንዛዝም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም።